ትልሂት ወይ ሳዕስዒት ማለት ብትግባረ ምንቅስቓስ ኣካላት ሰባት ረምታ ሓልዩ መብዝሕትኡ እዋን ምስ ሙዚቃ ወይ ግጥሚ ተሳንዩ ዝኸይድ ክፋል ጥበብ እዩ። ሰባት ድማ ብመንገዲ እዚ ምንቅስቓሳት ኣካላቶም ኣቢሎም ካብ ልሳኖም ፊደል እንተኾነ እውን ብዘይምምላቕ ዝደለይዎ መልእኽቲ ከሕልፉ ይኽእሉ እዮም። ትልሂት ሓደ ካብ ክፋላት ጥበብ እዩ። ኣካል ጥበብ ከም ምዃኑ መጠን ድማ ባህላዊ መበቆል እቲ ዝውክሎ ሕብረተሰብ ብምሕላው ወይ ድማ ፍጹም ኣብ ዘመናውነት ብምምርኳስ ፈጠራ ኣሰንዩ ዝካወን ሞያ እዩ። ዕላምኡ ድማ ንተላሃይቱ ወይ ሳዕሳዕቱ ንምሕጓስን ንተዓዘብቱ ድማ ንምዝንጋዕን እዩ። ነዞም ኣቐዲሞም ዝተጠቕሱ ኣገዳስነት ትልሂት ብምግንዛብ እዩ እምበኣር፣ ባህላዊ ጉዳያት ህግደፍ ብመንገዲ ቅድሚ 7 ዓመታት ዝመስረቶ ቤት ትምህርቲ ትልሂት ሮብራት ኣቢሉ ብኣማኢት ዝቑጸሩ ናይ ትልሂት ሞያውያን ከፍሪ ክኢሉ እዩ። ከም መቐጸልታ ናይዚ ድማ ካብ ዝተፈላለያ ኣብያተ ትምህርቲ፣ ጨናፍር ሚኒስትሪ ምክልኻልን ትካላት መንግስትን ዝተሳተፍዎ ልዕሊ 60 ዝኾኑ ተምሃሮ፣ ሓለፍቲ ጨናፍር ሚኒስትሪ ትምህርቲ፣ ኣባላት ኮሚሽን ባህልን ስፖርትን፣ ስነ ጥበባውያን፣ ወለዲ ተመረቕትን ዕዱማት ኣጋይሽን ኣብ ዝተረኽቡሉ ብ11 ሓምለ ኣብ ኣዳራሽ ሲነማ ኣስመራ ኣመሪቑ። ቀንዲ ዕላማ ናይዚ ስልጠና እዚ ብስሩዕ ቅድሚ 7 ዓመት ዝጀመረ እዩ። እኒኡ ግን ካብ ምጅማር ናጽነት ኣትሒዝና መጽናዕቲ ጀሚርና። ምኹስኳስ ሃገራውነት ናይ ኤርትራ ኣብ ውሽጢ 80 ዓመታት ብዙሕ ዓወት ተጎናጺፉ ክሳብ ሕጂ እውን ፍሉይነቱ ኣርእዩ እዩ። ነዚ ናይ ዜግነት ሃገር ንምድልዳል ካብ ዝሰርሑ ወይ ዘገልግሉ ገና እቲ ናይ ስነ ጥበብ ዓውድታት እዩ። ሓደ ካብኡ ትልሂት እዩ። ትልሂት ከዓ ካብቶም ቀዳሞት ናይ ወዲ ሰብ ጥበብ ዝጀመረሎም፣ ካብቶም ፈለማ ወዲ ሰብ ዝመሃዞም እዩ። ንኣብነት ኣብ ፊልማዊ መድረኽ ናይ ወዲ ሰብ እቲ ኩሉ ዘድልዮ ነገራት ካብ ሃድን እዩ ዝረኽቦ ነይሩ። እንተላይ ንዕለታዊ መነባብሮ ዘድልዮ ካብ ሃድን ይርከብ ነይሩ። በዚ ከዓ ናይ ሃድን ትልሂት፣ ናይ ባሕሪ ምጅላብ ትልሂት፣ ናይ ፍረታት ትልሂት እናተባህለ ናይ ሓሙሽተ መድረኻት ናይ ሕብረተሰብ ሓሊፉ ኣብዚ ዘለናዮ በፂሑ። ካብኡ ድሕሪኡ ግን ሕብረተሰብ ባህሊ ምስ ገበረ ካብ ሕብረተሰብ ንሕብረተሰብ ባህልን መንነትን ፈላለዩ። ንሕና ኤርትራውያን ፍሉይነት ናይ ኤርትራ ያታዊ ትልሂት መተኣሳሰሪ ቀለቤት ናይ ዓረባውን ኤስያውን፣ ናይ ኤስያውን ናይ ኣፍሪቃውን እዩ። ወገን ኤስያ ዘራኽበና እቶም ናይ ሴም ዓሌት ዘለዎም ብሄራት እዮም፣ ከም በዓል ትግርኛ፣ ትግረ፣ ናይ ገለ ክፋል ናይ ሳሆ እውን ኣብ መዓብያ ዘለዎ ኣሎ። እቶም ኩሽ ዝበሃሉ ከዓ ኣለውና፣ ከም በዓል ገለ ክፋል ናይ ሳሆ ኣለዎ፣ ካልኦት ኣለውና፣ ናይ ኒዮሊቲክ እውን ኣለዎ። ነዞም ናይ ኒላውያን እንብሎም ከዓ ምስ ኣፍሪቃ ዘራኽቡና እዮም። እዚ ሃብቲ እዚ ዘምፅኣልና ከዓ እቲ ናይ ኤርትራ ጂኦግራፊካዊ ኣቀማምጣ ነዚ ባህላዊ ምትእስሳር ንክልቲኡ ክፍለ ዓለማት መተኣሳሰሪ ክኸውን ዕድል ሂብና። ስለዚ ቀንዲ ዕላማና ኤርትራዊ መንነት ንምኹስኳስ ደቅና ካብ መዋእለ ህፃናት ኣትሒዞም ናይ ትሽዓተ ብሄራት ባህሊ እናተኾስኮሱ ክዓብዩ ከለዉ፣ ነፍሲ ወከፍ ሰብ ናይ ሓደ ብሄር ዘይኮነስ ናይ ትሽዓቲአን ብሄራት ከም ናቱ ቆፂሩ ክኹስኮሰለን፣ ካብ መዋእለ ህፃናት ናተን ህርመታት፣ ናተን ሳዕስዒታት ይላመድ ምስቲ ካልእ ዓውዲ ናይ ኣካዳሚ እዩ። ድሕሪኡ እውን ክሳብ ናይ ላዕለዋይ ደረጃ ትምህርቲ ዝበፅሕኩም እናበለ እናተኾስኮሰ ይኸይድ። ስለዚ ዕላማና መበቆላዊ ያታዊ ሳዕስዒት ብዘመናዊ መንገዲ ከም ዝቐርብ ጌርና፣ መበቆሉ ከይሰሓተ ካብ ውሉድ ንውሉድ ከም ዝመሓላለፍ፣ ናይ ኤርትራ ኢሜጅ ስእሊ ከም ዝህብ ንምግባር፣ ደቅና ንሶም ተማሂሮም ንኻልኦት ክምህሩ፣ ካብ ባዕዳዊ ወራራት ናይ ሳዕስዒት ይኹን ናይ ስነ ጥበብ እቲ ግሎባላይዜሽን ዘምፅኣልና ዘሎ ፀገማት ንዕኡ ንምክልኻሉ፣ ባህልና ንኸይብረዝ ቀንዲ ዕላማ ናይዚ ናይ ሮብራት መሰልጠኒ ትልሂት እዩ። ብዙሓት ሳልሳ ዝምህሩ ኣለዉ፣ ገለ ዝምህሩ ኣለዉ። እንታይ ማለት እዩ? ቅድም ናይ ሃገርና ኢና ክንመሃር ዘለና። ናይ ካልኦት ሃገራት ዓይንና ንዓመት ማለት ኣይኮነን። ዓይንና ዓሚትና እውን ኣይንኽእሎን ኢና። ምክንያቱ ግሎባላይዜሽን ኣሎ። ብኩሉ ነገራት ሲ እቲ ተውህቦ ዘለዎ ሰብ ብሬክ ዳንስ ይስዕስዕ፣ ናይ ጃዝ ዳንስ ይስዕስዕ፣ ሮክ ኤንድ ሮል ሳዕስዒት ይስዕስዕ፣ ሮበር ዳንስ ይስዕስዕ፣ ኩሉ ይስዕስዕ። ዘይስዕስዖ ግን እዚ ናህና እዩ። እዚ ናህና ኣበራቢርና ብግቡእ መሰለትና፣ መንነትና፣ ንሃገራዊ ሓድነትና ከም ዘገልግል ንምግባር እዚ ሳዕስዒት፣ እዚ ናይ ሳዕስዒት መሰልጠኒ ብስሩዕ ን9 ወርሒ፣ ካልኣይ 9 ወርሒ ዝመሃሩ ኣለዉ፣ ሳልሳይ 9 ወርሒ እውን እንዳወሰኹ እንዳወሰኹ ይኸዱ እዮም። እዚ ኣብ ትልሂትን ምእላይ ትልሂትን ኣተኪሩ ን9 ኣዋርሕ ዝተውሃበ ትምህርቲ፣ ኣብ ትሽዓቲኤን ብሄራትና ንዘሎ ኣብ ባህሊ ዝተሰረተ ጸጋታት ትልሂት ኣተኪሩ፣ ኣብ መጽናዕቲ ተሞርኪሱ ብስነ ፍልጠታዊ መንገዲ ዝተውሃበ ስልጠና እዩ። መጀመርታ ስመይ ሰነድ ዓንደብርሃን ይበሃል። ኣብ ዝሓለፈ 9 ኣዋርሕ ዝተምሃርክዎ ከዓ ባህሊ ህዝቢ ኤርትራ ማለት እዩ። ባህለይ ባህሊ ህዝቢ ኤርትራ ናይ ትሽዓቲኤን ብሄራት ብዛዕባ ዝተፈላለየ፣ ኩናማ፣ ትግርኛ ከም ኣብነት ማለት እዩ። ናይ ናራ፣ ኮታ ብሓፈሻስ ናይ ትሽዓቲኤን ብሄራትና ትልሂት ተማሂርና ማለት እዩ። ባህላዊ ኣብ ትግርኛ ከም በዓል ኩዳ ነይሩ፣ ደበላ፣ ኣብ ትግረ ተደኣ ኮይኑ ትግረ ሸሊል ማለት እዩ። ኣብ ኩናማ ኸኒ ብዙሕ ዓይነት ኩናማ ኣሎ። ማርዳ ኩላ፣ ኩንዳ ይበሃል ማለት እዩ ኣብነታት። ኣብ ናራ ኸዓ ናራ ኩበር ይበሃል ኣሎ። ኣብ ኳስ ከ፣ ኣብ ኳስን ሴራን ማለት እዩ ዶባላ ህጌን ዝበሃል ፀወታታት ከም ዘሎ ኣብነታት ይመስል። ሽመይ ፍናን በረስ መላሽ ይበሃል። ኣባል ሓይልታት ምክልኻል እዩ ማለት እዩ። ኣብዚ 9 ወርሒ ብጣዕሚ ጽቡቕ ዝኾነ ትምህርቲ ተማሂርና። ኣይሓሰብናዮን ከምዚ ክኸውን ማለት እዩ። ከምዚ ክጸንሓና፣ ከምዚ ክንከውን ጠቕላላ ኣይሓሰብናዮን። ኣብቲ መጀመርታ ክንጅምር ከለና ማለት እዩ። ካልኣይ መምህር ካሕሳይ ናይ ብሓቂ ወላዲ እዩ ክብለካ ከለኹ፣ ካብቲ ትምህርቱ ጀሚርካ ገለመለ ኩሉ ብትዕግስቲ፣ ብዓቕሊ፣ ኤገይን ናቱ ትምህርቲ ተረካቢ ኣይኮነን ክብሎ ይኽእል። ብጣዕሚ ሱስን ምሁር እዩ። ኣብዚ ሃገር ወጻኢ እውን ተማሂሩ መጺኡ እዩ። ንዓና ከፍልጠና ሕጂ ለይቲ መዓልቲ ናሕኾድ ድብል ገርመካ እሱ ንሓንቲ። ብጣዕሚ ጽቡቕ እዩ ሪኦ መግለጺ የብሉን። ብክልተ እንታይ ይበሃል ኢና ወዲና፣ ብክልተ ትምህርቲ ኢና ወዲና ንሕና፣ ዳንሲንግ ኤንድ ዳይሬክቲንግ ዳንስ ማለት እዩ። ኣብቲ ትርኢት ናይ ትሽዓተ ብሄራት ኮይኑ፣ ናይ ትሽዓተ ብሄራት ኤገይን ትርጉም ዘለዎ ናቱ፣ ነናቱ። ብዳዊት ንበሎ ትግርኛ ኩሉ ናይ ትሽዓተ ብሄራት ርእሱ ዝኸኣለ ነናቱ ትርጉም ዘለዎ፣ ዋላ ኣብቲ ሰዓት ዲና ክንብል፣ ኣብ ኩሉ ብትርጉም ኢና ተማሂርና ማለት እዩ። ትርጉም ዘለዎ እቲ ሰዓት። እንደገና ኣብ ዳይሬክቲንግ ከኣ ከምኡ፣ ከመይ ጌርካ እቶም ተላሃይቲ ኣብ ስቴጅ ኮንትሮል ጌርካ ነናቶም ምስቲ ሙዚቃ ኣወሃሂድካ ተስርሖም፣ ግን ዝበለጸ ዓይነት ስራሕ ትሰርሕ እዩ እቲ ካልኣይ ትምህርትኻ ማለት እዩ፣ ዳይሬክቲንግ። ማለት ትልሂት ክትገልጾ ከለኻስ ናይ ሓደ ሕብረተሰብስ መግለጺ እዩ። ድኻኒ ናይ ኩለን ብሄራትና ድማ ነናተን ኣስማት ኣለወን። ንኣብነት ዝርዝረን ላለ እንተ ደኣ ኢልና ናይ ብሄረ ሰሆ ምዃኑ፣ ዓፋር፣ ኬኬ እንድሕር ኢልና ናይ ህዝቢ ዓፋር ምዃኑ ማለት እዩ። ከባቢ 40ን ገለን ትልሂታት ተማሂርና። እዎ፣ ከምዚ ኣድካሚ እዩ፣ የድክመካ፣ ክስታይ ኣለዎ። ግን ዝተኻእለ መጠን ሓይሊ ጌርካ፣ ከመይ ጌርካ፣ ማሲ ድሕር ድሌት ኣሎ፣ ናትካ ታለንት እንድሕር ኣለካ፣ ንኸተምጽኦስ ኣየሸግረካን እዩ ማለት እዩ። ፈለማ ብልምዲ ጥራይ እተካይዶ ዝነበርካ ትልሂት፣ ንነፍሲ ወከፍ ባህሊ ብሄራት ኤርትራ ብዝውክል ኣብ መጽናዕቲ ብዝተሞርከሰ ኣገባብ ትምህርቲ ክትቀስም እንከለኻ፣ ኣገዳስነት እዚ ብቤት ትምህርቲ ሮብራት ዝወሃብ ዘሎ ስልጠና ትልሂት ማዕረ ክንደይ ዕዙዝ ምዃኑ ንምግማቱ ኣይትሽገርን። ኣነ ናተይ ክዛረብ እንተ ደኣ ኮይነ፣ ዝተጠቐምኩሉ ቀዳማይ ነገር ከም ዓቢ ሞያ ሒዘ ንዕኡ ማለት እዩ። ካልኣይ ነገር ከኣኒ፣ ናይ ትሽዓቲኤን ብሄራት ትልሂት ብምኽኣለይ፣ ከም ሳልሳይ ነገር ከኣ ብኩሉ ነገርስ ፈሊጠዮ ማለት እዩ። ኣብተን ብሄራት ዘሎ ዓይነት ሳዕስዒታት ድዩ፣ ዝገብርዎ ዝኾነ ካራክተር ድዩ ገለስ፣ ከምዚ ኣብኡ ምስ ኣተኹ እየ ፈሊጠዮ። ብልምዲ ልክዕ ትስዕስዕ ኢኻ ገለ፣ ግን ዝያዳ ኣቲኻ ኣብኡ ክትሪኦ ከለኻ እዩ እቲ ባህሊ ጽቡቕ ጌርካ ትፈልጦ። ብዓቢኡስ ባህሊ ክፈልጥ ሓጊዙኒ እቶም ትልሂታት ማለት እዩ። ናይ ዳይሬክቲንግ ኣገዳስነት ብጣዕሚ ጽቡቕ እዩ፣ ገርመካ። ተላሃያይ ጥራይ ኮንካ ኣኻሊ ኣይኮነን። ከምኡ እውን ዳይሬክቲንግ ክትከውን ኣለካ እየ ዝብል ኣነ። እወ፣ ከመይ መሲልካ? ኩሉ ክትፈልጦ እዩ ጽቡቕ። ተላሃያይ ጥራይ ኮንካ ኩሉ ክትውዳእልካ ኣይክእልን እዩ። ዳይሬክቲንግ ግን ጎኒ ጎኒ ምስኡ እቶም ዓበይቲ ተሓጋገዝቲ ናይ ስታዝ ድዮም መመጺኦም ንዓና ኩሉ ምህሩና እዮም። ናይ ዳይሬክቲንግ ማለት እዚ ከምዚ ክኸውን ኣለዎ፣ ከምዚ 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 ክንገብር ኣለና። እቲ ሕዋር ኣለዉ ጎኒ ጎኑ ናቱ ዝተሓገዞ ኣባላት ኣለዉ። ካብ ጎንና ከይተፈልዩ 9 ወርሒ ሙሉእ ዝሰርሕዎ ማለት እዩ። ናይ ዳይሬክቲንግ ብጣዕሚ ኣነ ከምዚ ተጸበኹ ነይረ። ምሳሌ ካብ ትልሂት ሲ፣ ትልሂት ጥራይ ኖርማል ነይረ። ኣብ ትልሂት ጥራይ ክመሃር ሓሲበ ነይረ። ዳይሬክቲንግ ከዓ ምስ ሓወስኩሉ ካብ ዘለኹዎ ንላዕሊ ኮይኑ ረኺበዮ ክላስ ማለት እዩ። እወ፣ ከምቲ ዝበልካዮ ዳርጋ ኩሉ ሰብ ይስዕስዕ እዩ። ዋላ መርዓ ትስዕስዕ፣ ኣብ ጓይላ ትስዕስዕ፣ ኣብ ጥምቀት ትስዕስዕ፣ ኣብ ዝኾነ ቦታ ከድካ ትስዕስዕ፣ ገለ ግን ይፈላለዩ። ኣብነት፣ እዚ ተማሂርካ ትስዕስዖ ሳዕስዒትን ኣብኡ ከለኻ ትስዕስዖ ሳዕስዒትን ሰማይ ምድርን ኣለዎ። ቅድሚ ናብ ትልሂት ምእታወይሲ ኣብ ዝኾነ መርዓ ትስዕስዕ ገለ መለ ነይርና። ምሻሎ ግን ኣብኡ ኣጥቢቕካ ምስ ኣተኻ ገለ ግን፣ ፍልልይ ኣለዎ ማለት እዩ። ረዲኻኒ? ብጣዕሚ እዩ ከምዚ ደስ ዝብለኒ። ኣነ ሕጂ ከም ሄርሞን መጠን ክስዕስዕ ከለኹስ ደስ ዝብለኒ። ብፍላይ ሓንሳብ ሓንሳብሲ ከምዚ ገለ ናትካ ድምፂ ዝኾነ ነገር ናይ ደርፍታት እንተ ደኣ ክሳይ ሰሚዕካ፣ ወኒ ይመፀካ፣ ምስ ወንኻ ይለዓል፣ ሳዕስዒት ስብ ገይሩ የብለካ ማለት እዩ። ሒደት ዘይኮኑ ወለዲ ኣብ ትልሂት ዘለዎም ርድኢት ኣሉታ ብምዃኑን፣ ልክዕ ከምቶም ካልኦት ሞያታት ድማ ብዓውዲ ትልሂት ኣብ ዝለዓለ ደረጃ ክትበጽሕ ከም እትኽእል ስለ ዘይግንዘቡ፣ ንደቆም ናብ ናይ ትልሂት ማእከላት ክልእኩ ኣይመርጹን። ይኹን እምበር፣ ቤት ትምህርቲ ትልሂት ሮብራት ነዚ ኣሉታዊ ርድኢታ ምቕያር ልዑል ግደ ኣብ ምጽዋት እያ ትርከብ። ኣገዳስነት ትልሂት ከምቲ ኣቐዲመ ኢለካ ዝጸናሕኩ፣ ንባህልታት ንኽትፈልጥ፣ እቲ ትልሂት ከኣ ንኽትርእዮ። ሕጂ ናይ ኩናማ ናቶም ብሄር ኣለዎም፣ ናቶም ልምዲ ከኣ ኣለዎም። ናይ ትግርኛ ከኣ ከምኡ። ኣብቲ ውሽጢ ብሄራት ኣቲኻ ክትርእዮ እንተ ደኣ ኮንካ፣ ብዙሕ ጥቕምታት ኣለዎ። ጥቕምታት ሕጂ ናቱ ምፍላጥ ማለት እዩ። ንሱ ትፈልጥ። ካልኣይ ነገር ከኣ፣ ብሓፈሻ ትልሂት ክትመሃርሲ፣ ኣብ ስነ ጥበብ ብሓፈሻ ትልሂት ከኣ ጽቡቕ ትምህርቲ ኢለ እየ ዝሓስቦ ኣነ። መብዛሕትኦም ወለዲ ኣይቅበልዎን እዮም። ከምዚ ምሽ ካብ ገዛ መውጽኢ ትጥቀመሉ ወይ ምስ ዝኾነ ዝተፈላለየ ሕማቕ ነገራት ተጥርየሉ ኮይኑ ይስምዖም። ግን ድሌት ናይ ደቆም ክፈልጡ ኣለዎም። ድሌት ናይ ደቅኻ ተረዲእካ ኢኻ ትሰዶም ዘለካ። ምስ ክእለቶም ዝዕበጡ ኣለዉ ሕጂ ብዙሓት፣ ብሰንኪ ፍቓድ ወለዲ ማለት እዩ። በዚ ኣጋጣሚ ክብሎ ዝደሊ ንወለዲ ባዕሎም መጺኦም ክከታተልዎም ከመዝግብዎም ከም ዘለዎም ንምስዳድ ይስደድዎም። ነቶም ድሌትን ክእለትን ዘለዎም ማለት እዩ። ክዓግትዎምሲ የብሎም። መሕለፊ ግዜ ኣይኮነን፣ ዝዓበየ ሞያ እዩ። ሕጂ ነዚ ናይ ሕጂ ጥራሕ ዘይኮነስ ነቶም ዝሓለፉ ኢኻ ትርኢ። ነዞም ዓበይቲ ስነ ጥበባውያን ማለት እዩ። ከምኦም ንክኾኑ ደቆም እንተ ደኣ ዝደልዩ ኮይኖም፣ ማለት ናይ ደቆም ድሌት ዝርድኦም እንተ ደኣ ኮይኑ፣ መጀመርታ መጺኦም ይርእይዎም፣ ይከታተልዎም ብግቡእ እንተ ደኣ ኣተሓሒዞሞም፣ ወላ እዚ መምህር እውን ንባዕሉ ይከታተለካ እዩ። ሕጂስ ነዞም ወለዲ ሕጂ ከመሓላልፋ ዝደሊ ማለት እዩ፣ ንደቆምስ ክሰድዎም ከም ዘለዎም ብሓፈሻ። ሕጂ መትከል እቲ ትብሎ ዘለኻ ባህሊ ብመንፈሳውን ነገራውን መዳይ እዩ ዝግለጽ። ዝጭበጥ መዳዩ ኣሎ፣ ዘይጭበጥ ረቂቕ ውርሻ ከኣ ኣሎ። ካብዞም ነዚ ባህሊ ዝገልጹ ጥበባት ሓደ ስነ ጥበብ እዩ። ስነ ጥበብ ከኣ ኣብ ውሽጡ ካብ ዝርከቡ ባእታታት ሓደ ትልሂት እዩ። ትልሂት ዘይብላ ቴሌቪዥን ርኢኻ ዶ ትፈልጥ? ኣይትፈልጥን። ወይ ትልሂት ዘይብላ ፊልም፣ ኣነ ምናልባት ሳሕቲ ደሊኻ ኣይሰኣንን፣ ግን ትልሂት ተዘየለ ናይ ትልሂት ባእታ ምንቅስቓስ ግን ኣሎ። እዚ በእዳወይ ዝገብሮ ዘለኹ ወስታታት፣ እዞም ጀስቸርስ ንብሎም፣ ፖስቸር፣ ኩላቶም ወስታ፣ ኣቃውማ ኣካላት፣ ኣዘራርባ፣ ድምፂ፣ ምንቅስቓስ፣ እዚኦም ኩሎም ብጣዕሚ ኣገዳሲ ነገር ኢለ ኣነ ዝኣምን። ትልሂት፣ ጎኒ ጎኒ ኣካዳሚያዊ ትምህርቶም ድሕሪ ወሲዶም ንባዕሉ ናይ ምስ ስነ ሰብ፣ ምስ ስነ ሳይኮሎጂካል ሜክኣፕ ናይቲ ሕብረተሰብ፣ ምስ ታሪኽ፣ ምስ ባህልን መንነትን ጥቡቕ እዩ። ስርዓት እዩ ንባዕሉ። ስርዓት እዩ ዘትሕዘካ። ሳዕሳዓይ ማለት ስነ ስርዓት ዘይብሉ ሰብ ማለት ኣይኮነን። ካብ ኩለን ብሄራትና እንተርኢናዮ፣ ናይ ሕጊ እንዳባ መተግበሪ ሓደ ናይ ሳዕስዒት መንገዲ እዩ። ከምዚ ንሕና ዝበዝሕ ሰብ ዝመስሎ ሳዕስዒት ናይ ሆሆ፣ ናይ ዝላ፣ ናይ እንታይ ኢኻ ትብሎ፣ ናይ ሴረሞኒ ጥራሕ ዝመስሎ ኣሎ። ናይ ሓዘን ኣሎ፣ ናይ ጅግንነት ኣሎ፣ ናይ ምትባዕ ኣሎ፣ ናይ ምትብባዕ ኣሎ፣ ናይ ሓድነት ኣሎ ሳዕስዒት። ብመሰረቱ፣ ናይ ሳዕስዒት ወይ ናይ ትልሂት ዕላማ ውሽጣዊ ስምዒት ናይ ወዲ ሰብ ዝገልጸሉ ስለ ዝኾነ ኣዝዩ ኣገዳሲ እዩ። ካብቶም ካልኦት ስነ ጥበባት ኣትሒትካ ክረአ ዘይግብኦ እዩ። ኣልዒልካ ይግባእ ክረአ እኳ እንተዘይበልና፣ ግን ካብኡ ዝፍለ ኣይኮነን። እኳ ደኣ ናቱ፣ እንታይ ኢኻ፣ ቻለንጅስ ኣለዎ። ናቱ ኣካላዊ ቋንቋ እዩ። ሕብርታት፣ ስእሊ ብሕብርታት ይግለጽ፣ ስነ ጽሑፍ ብቓላት ይግለጽ፣ ግጥሚ ብቓላት ይግለጽ፣ ፊልም ብስእልን ዝርርብን ይግለጽ። ሳዕስዒት ግን ብኣካላዊ ቋንቋ እዩ ዝግለጽ። ስለዚ ፍልይ ዝበለ፣ ብፍላይ ምስ ያታዊ ሳዕስዒት እንድሕር ተኣሳሲርና፣ ናህና ማሕበራዊ ክብርታት ኣብ ምዕቃብ ዓቢ ተራ ዘለዎ። ናይ ብሓቂ ናይ ወለዲ መረዳእታ ከምኡ ነይሩን ኣሎን። ዝገርመካ፣ ከምዚ ዓይነት መመረቕታ ምስ ረኣዩ ግን ይቕየሩ እዮም። ካልኣይ ዓመት ክመሃሩ ከኣል ድዩ? ሳልሳይ ክነድግሞም ደቅና ከኣል ድዩ? ይብሉኻ እዮም። ኣብ መጀመርያ ግን እቲ ትብሎ ዘለኻ መረዳእታ ናይ ወለዲ ጥራሕ ዘይኮነ፣ ብምሉኡ እቲ ካልእ ክፋላት ናይቲ ሕብረተሰብ እውን ከም ዓውዲ ሞያ ስለ ዘይሕሰብ፣ ብካልኣይ ድግሪ፣ ብቐዳማይ ካልኣይ ድግሪ፣ ሳልሳይ ድግሪ ትምረቐሉ፣ ፕሮፌሰር ተብለሉ፣ ናይ ሕብረተሰብ ባህልን መንነትን መልክዕን እትገልጸሉ ምዃኑ ክሳብ ዘይፈለጡ ወለዲ ይቃወሙ እዮም። ድሓር ናባና እንተመጺኦም ኣኼባታት ናይ ወለዲ ንገብር ኢና፣ ምስ ኣረዳእናዮም ግን የተባብዕዎም እዮም። ጥራይ ግን ምስቲ ናይ ትምህርቲ ክጋጮ የብሉን። ንትምህርቲ መሊሹ እዩ ዝሕግዝ። ስነ ጥበባት ዘለዎ ዘይብሉ ቤት ትምህርቲ ናይ ኣካዳሚ ኣብ ሙሉእ ዓለም የለን። ቅድሚ ትምህርቲ ምእታውካ ንስነ ጥበባት ዝሕግዙ፣ ነቲ ሆቢ፣ ነቲ ዝንባለ፣ ነቲ ተውህቦ ዝሕግዙ ነገራት ናይ ስነ ጥበብ ኣለዉ። ሓደ ካብኦም ሳዕስዒት እዩ። ስለዚ እንታይ ክብል ደልየ ኣነ፣ ወለዲ ብሓቂ ክምስገኑ ዝግብኦም እዩ። ተጻጊሞም፣ ጽዒሮም፣ 9 ወርሒ ንደቆም ከምዚ ገይሮም ኣመሪቖም ፍረ ክርእዩ ከለዉ፣ ነቶም ካልኦት ወለዲ ጽቡቕ ኣርኣያን ጽቡቕ መሰለትን እዮም ዝኾንዎም። ስለዚ ንሕና ንደቅኹም ንብሎም፣ ሞያ ምዃንኩም ፈሊጥኩም፣ ኩሉ ሳዕሳዒ ክኸውን እዩ ማለት ኣይኮነን። ግን ዘይስዕስዕ ኢንጂነር የለን፣ ዘይስዕስዕ ጀነራል ወታደር የለን፣ ዘይስዕስዕ ሓኪም የለን። ዝተፈላለየ ክኸውን ይኽእል እዩ ሳዕስዒት። ኣብ ዝተፈላለየ ዓውድታት ናይ ጠፈር ስራሕ ዝሰርሑ፣ ናይ ባዮሎጂ፣ ናይ ኬሚስትሪ፣ ዝተፈላለየ ሞያታት ዝርከቡ ሰባት ካብ ሳዕስዒት ወይ ካብ ሙዚቃ ክትፈልዮም ኣይትኽእልን ኢኻ። ምኽንያቱ ንሳቶም ክፋል ናይቲ ሳዕስዒትን ናይቲ ሙዚቃ እዮም። ናይ መን ሕብረተሰብ ምዃኑ ጥራሕ ዝፈላለ እምበሪ፣ ናህና ዝኾነ ኣብ ዓውዲ ዝርከብ ኤርትራዊ ናቱ ያታዊ ባህልን ሙዚቃን፣ ናቱ ድራማን፣ ናቱ ስነ ጥበባትን ስእልን ከስተማቕር ናይ ግድን እዩ። ምኽንያቱ እዚ ስነ ጥበባት፣ እዚ መንነት እዚ ንዕኡ ነቲ ሞይኡ ናብ ሃገሩን ንህዝቡን ንመንግስቱን ከም ዘውዕሉ ዝገብሮ። ኣብቲ ናይ መመረቕታ ኣጋጣሚ፣ ሕብረተሰብ ኤርትራ ኣብ እዋን ሃደን፣ ወፈራ፣ ምምካት ወራርን ካልእን ንዘካየዶም ንጥፈታት ብመንገዲ ትልሂት ዘቐረበ ኮይኑ፣ ካብ ተሳተፍቲ ምርኢት ድማ ልዑል ኣድናቖት ረኺቡ። ብፍላይ ድማ ብኽልተ ተመሃሮ ቅድመ ትምህርቲ ዝኾኑ ቆልዑ ዝቐረበ ትልሂት ኣዝዩ መሳጢ ነይሩ። ብጣዕሚ ጽቡቕ። ሰዓት ወላ ትገርመካ፣ ኣነ ካብ ብንእስነይ ከለኹስ ይፈቱ እየ ኩሉ ሳዕስዒት፣ ገለ ኤክስፖዝ ዝነበረ ገይረ። ከምዚ ክብለካ ኣይክእልን እየ በቃ። ትግርኛ ጥራይ ኮይና ኣነ ሕጂ ኣብ ትግርኛ ጥራይ ከድምዕ የብለይን። ኣብ ኩናማ፣ ኣብ ኩሉ ሲ ክንፈልጦን በቑዐን ኣለና እየ ዝብል ኣነ። ከምኡ እንተጌርና ከ ኢና ከኣ ንዝመጽእ ውሉድ ወለዶ ተካእቲ ኮይንና፣ ሓደሽቲ ወለዶታት ተካእቲ ናትና ኮይኖም ናይ ኩሉ ትሽዓተ ብሄራት ትምህርቱ ከመይ ይመስል፣ እንታይ እዩ ትርጉሙ ኣስፋሕ ኣቢልና እንዳረዳእና ኣብ ዘለና ጥራይ ኮና ክንመሃር ንኽእል ድብል ኣነ። ኣብ ኩሉ ዞባታት ትሽዓተ ንኡሳን ዞባታት፣ ሽዱሽተ ዞባታት ዘለዋ ኣብ ኩሉ ማለት እዩ። ኣብ ጋሽ ባርካ ዘሎ ኣብዚ ዘሎ ክፈልጦ ክኽእል ኣለዎ። ናይ ብሄረ ትግርኛ ከመይ እዩ ዘሎ ኩናማ ንበሎ ሕዚ ኩናማ ኣብኡ ዘሎ ትግርኛ ክስዕስዕ ክኽእል ኣለዎ። ኣብ ዘለና ትግርኛ ከመይ ጌርና ብዳውየትን ኩናማን ካልእ ብሄር ናራን ንስዕስዕ። ኩሉ እተን ትርኢታት ማለት እዩ ናይ ትሽዓተ ብሄራትና ምስቲ ናይ ሕብረተሰብናስ ዝተጋጣጠመ ዝኸደ እዩ። ተረዲእካኒ? ዝጸንሐ ማለት እዩ። ባህልና፣ ወለድና፣ ስድራ ቤትና፣ ኣሕዋትና ገለመለስ ኩሎም ኣጽኒሖምልና። ተረዲእካኒ? ንኣብነት ናይ ሃድን ትብል ትልሂት ነይራ፣ ኣንቶይ ኣብዚ መመረቕታ ዘቕረብናያ። ናይ ሃድን ሕጂ ቅድሚ ሕጂ ሰባት ኣብ ሃድን ከለዉ ማለት እዩ፣ ቀደም ናይ ቀደም ዘበን ማለት እዩ፣ ኣብ ሃድን ህይወቶም ማሲ እንዳሃደኑ ዝስዕስዕዎ ዝነበሩ ሳዕስዒት ጸኒሑ እቲ ትልሂት። ክሳብ እዚ ሕጂ እዋን ከኣ ነቲ ሃድን ዝበሃል ሳዕስዒት ንስዕስዖ ኣለና ማለት እዩ። ከምኡ ድማ ናይ ትሽዓተ ብሄራትና ከምኡ ከም በዓል ኩባልካ ናይ ትግርኛ፣ ከምዚ ዓንተ ዝበልናያ ናይ ዓፋር ኬፈይ፣ ናይ ዳዊት ኳስ፣ ገለ ዝበልኩኻ ዝጸንሐ ናይቲ ሕብረተሰብ እዩ። ብሓጺሩስ ባህሊ እዩ። ባህልና፣ እንሻሎ፣ ባህልናስ ክብረትና እዩ። ኦኬ፣ ሕጂ ዝጸንሐ ናይቲ ባህልና ስለ ዝኾነ ብኡ ኣቢልና ሳይ ንገብሮ ማለት እዩ። ከምቲ ኣግኖስ ዶሜለ ዝተባህለ ስነ ጥበባዊ፣ ሓቀኛ ስምዒት ናይ ሰባት ኣብ ሙዚቅኦምን ሳዕስዒቶምን እዩ ዘሎ። ምኽንያቱ ኣካላትና ኣይሕሱን እዩ ዝበሎ፣ ትልሂት ምስ ስምዒት ሰባት ልዑል ምትእስሳር ዘለዎ እኳ እንተኾነ፣ ተለሃይቱ ግን ኪኖ ናይ ትልሂት ስምዒቶም ወይ ወኖም ምርዋይ፣ ነቲ ዝውንንዎን ዝውክልዎን ባህሊ መበቆላውነቱ ከየህሰሱ ፈጠራ ብምውሳኽ ከካውንዎ ከም ዘለዎም ክግንዘቡ ይግባእ። ስለዚ ኸኣ ነዞም ሰልጠንቲ ዘምሃሮም ህዝብን መንግስትን ነቲ ዝቐሰምዎ ሞያ ብዝግባእ ኣብ ግብሪ ከውዕልዎ ልዑል ትጽቢት ዝህልዎም። ኣብ ዝሓለፈ ዓመት ትልሂት ተመሪቐ። ሕጂ ኸኣ ናይ ዳይሬክቲንግ ማለት እዩ። ሕጂ ኣብዛ ናይ ዳይሬክቲንግ ዝተምሃርክዋን ኣብታ ቀዳመይቲ 9 ወርሒ ኮርስ ዝወሰድክዋን ናይ ኩሉ ኣጠቓሊለ ከም መምህረይ መምህር ካሕሳይ፣ ፍልጥቲ፣ ህብብቲ፣ ንፍዕቲ ተላሃይትን ዳይሬክተርን ክኸውን እየ ዝደሊ። መምህር ናይ ትልሂት ከኣ። ኣነ ክኾኖ ዝደሊ በዚ ወዲኤ ዘለኹ ዓውደ ትምህርቲ ኣብ ዝለዓለ ደረጃ ክኸውን፣ ኣወል ንበዓል መምህር ካሕሳይ ገብረሂወት ናቶም ካልኣይ ኮንኮ ወይ ደገፍቲ ናቶም ኮይና ክሳብ ዘለና ንሃገር ኣለናልኪ ክንብላ ንምባል ማለት እዩ። ኣብ ዝኾነ ጽምብላት ዘሎ ኩሉ ሲ ባዕልና ኮንትሮል ጌርና ተቆጻጺርና ንክጽብቐና ነቲ መደብ ኤንድ ክሳብ እዚ ሕጂ ደጽንሑና ኣባላት ባህላዊ ጉዳያት ይኹን እቶም መምሃራን ከም በዓል መምህር ካሕሳይ ገብረሂወት ገለ መለ ኸኣ ናቶም ተካእቲ ኮይና ክሳብ እቲ ዝድለ ክንጸንሕ ማለት እዩ። ብዓብዩ ኣብዚ ዕድል እዚ ምብጻሐይ ኣነ ብጣዕሚ እየ ዝሕጎስ ማለት እዩ። ኣብ ዝለዓለ ደረጃ ክበጽሕ ድማ በዓል ምሉእ ተስፋ እየ ማለት እዩ። ነዚ ዘለኒ ደረጃ ናይ ትልሂት ድማ ኣዝየ እንዳወሰኩሉ፣ ጎኒ ጎኒ እንዳተምሃርኩ ማለት እዩ። ነቲ ዘለኒ ወሲኸ ኣብ ዝለዓለ ዓቢ ተላሃያይ ክኸውን፣ ድሕሪኡ ድማ ዓቢ ዳይሬክተር ክኸውን ድማ በዓል ምሉእ ተስፋ ማለት እዩ። እወ፣ ንመወዳእታ ክብሎ ዝደሊ መጀመርታ ንዓኹም ቴንኪው እሞ፣ ከምኡ እውን ንመምህር ካሕሳይ ገብረሂወት ኣብዚ ደረጃ እዚ ክበጽሕ ዝገበረኒ ንሱ እዩ። ብጣዕሚ እየ ዘመስግኖ። ምኽንያቱ ሓደ ሰብ መጀመርታ ክትመጽእ ከለኻ፣ ሎሚ ወላ ትምህርቲ ማእዚለ መዋእለ ህጻናት ክጅምር ከለኻ ሲ፣ በ ኢለን እየን በብሓደ ኩሉ ምሽ ኣሎ በብሓደ እንዳበልካ እንዳላጋገባ ወላ ንኣብነት በቡ እንዳልካስ ዘይትፈልጥ ከምኡ ኢልካ ዘይትክእል ዝነበርካስ የብለኻ ምዞ የርእያኻ ይምህራኻ። ካሕሳይ ገብረሂወት ከኣ ከምኡ ከምቲ ዝበልኩኻ ቅድሚ ሕጂ ኣብ መርዓታት ገለ መለስ ኣብ ክትስዕስዕ ነርካ። ግን ብዓቢኡ ከምዚ ትልሂት ሞያ ኣለዎ ናይ ትምህርቲ ምስ በሉኒ ኣብ ክዋ ኣዳራሽ ከይደ ተመዝጊበ። ነቲ መጀመርታ ዝነበርክዎን ሕጂ ዘለኹዎን ከኣ ሰማይን ምድርን ፍልልይ ኣርእየ ማለት እዩ። እዚኣ ብጣዕሚ ንካሕሳይ ገብረሂወት ከመስግኖ ይፈቱ። ቴንኪው ከኣ ንዓኻ።